ውጻእ፣ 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 ኪድ ውጻእ፣ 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 ኪድ ውጻእ፣ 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 ኪድ ውጻእ። እውይ፣ ኣታ እንታይ ገይሮምኻ? ለመንቲ፣ ለመንቲ፣ ደቂ እዛ ለመንቲ። ኣንታ እንታይ ገይሮምኻ? ጽቡቕ ገበርካዮም ተተ። ዋ፣ ኣቲ ንሱስ ኣብ ርእሲ ዘይምላዶ ቁሩብ። ቁሩብ፣ እንታይ ቁሩብ? ቁሩብ ግርህ ኢልካ ኢኻ፣ ዋ። ዋ፣ እዚኣ። እዚኣ ተንኮለኛ። ዋ። ትሕሽባ። ያ ለማልም፣ እንታይ ኮንክ ትፈርሕ ኣሊሕካ ኣላ? ቁሩብ ስሕው ዝበለ ኸፊፍ፣ ያዕኒ፣ ናግስ ምስማር ክትብላ ሓሲብክስ፣ ዓይኑ ምስ ኣፍጠልክስ፣ ወላሂ ዘረባ ጠዊኽያ። ገጢምካ፣ ገጢምካ ዕሶ። ከምቲ ኣነ ሓሲበያ ዝነበርኩ፣ ከም ዓንዲ ኢኻ ሓሲብካያ። ኣይትጣቕስ። ስቕ ኢሉ። ስምዒ እንዳ ንስኺ። ወሊድኪ ከለኺሲ ጽቡቕ ገበርካዮም ትብሊ? ጓልኪ ብዚኣ መጽያ። ማርያም ትሃብኩም እንተትብል እሞ ተተሰጓስ ደስ ምበለኪ? ዋ! ኢሂ። ደሓን ዲኺ? መጀመርታ ጓለይ ህፃን ስለ ዝኾነት ኣብ ምልማን ኣይበጽሐትን። ደሓር ከኣ ምልማን ተመኒኽላ? ዋ! ንስኺ ኣይትለምኒ ኢለ እንዴ ከርተት ኢለ ደዕብያ ዘለኹ። እዋ ሓቂ ኣላ ሄሉ። እዚኣቶም ሕጅስ ወለዲ ኣለዎም ዶ? ኖ፣ ኖ፣ ካብ እንስሳ እዮም ተወሊዶም። ስቕ እስከ በል ንስኻ ኸኣ። ኢሂ እንስሳ ዝብል ቃል ወጺእና ኣነ? ያ ጀማዓት ልኸይር፣ እንስሳታት፣ ያዕኒ፣ ሐይዋናት፣ ንደቆም ከመይ ከም ዘዕብዩ፣ ያዕኒ፣ ካብታ ኣብ ዝኾነ ገዛ ዘላ ደርሆ ክትመሃሩ ትኽእሉ ሽዋየ። ጠብዓን ከይጠምዩ ኣብ ዝኾነ እናፋሕተረት ከይቀሩ ድማ እናማመቖት፣ ሽላ ቦክ ይብሎም ከኣኒ በጃ ኮይና ከም ተድሕኖም ርኢኹም ኣይትፈልጡን ዓለይካ ኣላ። ሓቅኻ በኣኻ፣ ሓቅኻ እዚኣሲ። ሓደ ደራፋይ ንሰብን እንስሳን ከወዳድር ከሎ ዝበላ ዘኪርካኒ። ወሊድካ ምዕባይ ኩሉ ሰብ ይኽእሎ፣ ከምታ ናይ ኣፋ ትህብ ርግቢት ግን መን ይኽእሎ ዝበላ። ዘረባ ናይዚኦም ቆልዑ ወለዲ ኸኣ ከክልተ ኢዶም ገይሮም ክንዲ ጽቡቕ ገይሮም ብኽልሶም ኪዱ ኮሊስኩም ውጹ ኢሎም ልእኾም። እንታይ ኮሊስኩም ውጹ ደኣ? ንባዕልኹም ኮሊስኩም ዝኹለስ ሒዝኩምልና ምጹ ይብልዎም እምበር። ያ ሰላም፣ ዓጃይብ ያ ለማልም፣ ወላሂ ዘረባ ኣምጺኺ። ርግቢት እኮ እታ ንሳ ክትበልዓ ዝሓስበት፣ ያዕኒ፣ ካብ ኣፋ ኣውጺኣ ንደቃ እኮ እያ ትኾልስ። ርጋቢት ደኣ ኣእዳው ዘይብለን ደኣ እሞ ብምንታይ ክኾልስኦም ደኣ? ዶስ ነዚ ሓላፊ መገዲስ፣ ዝሓወይ፣ ንዓባ፣ ንዓባ ነዞም ደቀይ ኮልሰለይ ገለ ኢለን ክኾልሰሎም ዲኻ? ስማዕ እስኪ ንስኻ፣ ስለምንታይ ኢኻ ድውል ኣርፊደልካ ምቕባል ኣቢኻኒ? ዘይደወልካ መዓስ ደዊልካ? እታ ክንደይ ትሕሱ ኢኻ? ሎሚ ንግሆ ካብ ዝወግሕ ከማን ሰለስተ ግዜ ደዊለልካ። ወይለይ፣ ወይለይ፣ ሓቅኻ። ናይ ሞባይል ይቕይር። እታ ግደፎ እንዶ፣ እዚ ንዓይ ንመስፍና ከምኡ ጌርካ ከተታልለኒ ትኽእል ኢኻ። ቆፎ ቀይረ ዶ ዋላ ኣብ ቆፎ እምበር ኣብ ሴም ስለ ዘይተመዝገብካ ኢልካ፣ እዚ ምኽንያት እዚ ቀደም ኣሪጉ፣ ቀደም። መን ኣብ ሲም የለኻን ኢልካ? ንስኻ ኣብ ሲም ዘይተመዝገብካ ደኣ መን ክምዝገብ? እሞ ኣብ ሲም ድሕሪ መዝጊብካ እንታ ኮይኑ ሽመይ ዘይመጸካ? ኣታ እታ ሞባይልሲ ሓዳሽ ምዕብልቲ እያ። ከምዘን ናይ ቀደም ብፊንገር ፕሪንት፣ በጻብዕቲ ዘይኮነሲ ብሄርት ፕሪንት፣ ብልቢ እያ ትኽፈት። ከመይ፣ ከመይ፣ ከመይ? ኣታ እታ ሞባይል መጀመርያ ምስ መጸትካ ከምዚኣ ጌርካ ዶ ኣብ ኣፍ ልብኻ ፋሕፊሕኻ፣ ምስ ልብኻ ተላልያ የላ። ደሓር ነቶም ካብ ልብኻ ዘውጽኻዮም ማለት ዝተቐየምካሎም፣ እሳቶም እንድሕር ደዊሎም፣ እሳቶም ደኣ እዮም ድምጽኻ ዝሰምዕዎ እምበር ንስኻ ድምጹ ኣይትሰምዖን ኢኻ። ስለዚ ካብ ልብኻ ስለ ዘውጽኻኒ ኢኻ ናባኻ ድምጺ ዘይመጽእ ዘሎ? ዋይ፣ ከምኡ ድዩ ዝኸውን ዘሎ? ከምኡታት እዩ። ስለምንታይ ግን? ስለምንታይ ዶ? ካብ ምሳኻ ተጸጊዐ ወኻርያ ኮይነ ዝነብር፣ ካባኻ ተፈልየ ኣንበሳ ኮይነ ምንባር መሪጸ። ኣሃ፣ ካብ ሰብሲ ናብ እንስሳ ምቕያር መሪጽካ ማለት እዩ። እወ፣ ካብ ሰነፍ ሰብሲ ዝጓዝም ኣንበሳ ይምረጽ። እንታይ ደኣ ኮንኩም ትስሕቁ ኣለኹም? ኣብዚ ክልተ ቆልዑት ለመንቲ ድዮም መጺኦም ጸኒሖም? ብኦም ኢና ክንስሓቕ ጸኒሕና። እሞ ብለመንቲ ዶ ሰሓቕ እዩ? ዋ፣ ኣቲ እዚ ስቕ ኢሉኪ እዩ። ብኦም ዝመጸ ዕላል እዩ ኣስሒቕና። እወ፣ ነዚኣቶም ኪዱሎም ኢሎም ዝለኹ ወለዲ ትሕቲ እንስሳ ኣተሓሳስባ ዘለዎም እዩ ክንብል ጸኒሕና። ኣይገርመክን ኣትሚኩ፣ እዚኣቶምሲ ትምህርቲ ገዲፎም ገንዘብ ለሚዶምስ ጽባሕ እንታይ እዮም ክኾኑ? ጽባሕ ደኣ ከምቶም ኣብዚ ማስተሽን በንዚን ክሽትቱ ዝውዕሉ ከምኦም ምኾኑ። ኣታ ተተ፣ ነዚኦም ትብሎም ዘለኻ ዳይ ፈሊጥካዮም? እዚኦም ፈልጦም እንድዮም። ኣብቲ መጀመርታ ንዓምሳና ንዓምሳና ክጽምብሩኒ ኢሎም እኮ እዮም። ንዓምሳና ንዓምሳና ኢሎም። ኣታ ወዲ ተጠንቀቕ፣ ኣብ ጥቕኦም ከይትቐርብ። ዋይ፣ ሓደ መዓልቲ ሽዑ ኣሞይ ምስኦም ምስ ረኣየትኒ፣ ሕዝ ኣቢላ በርበረ እትው ኢላትኒ ግዲ። እሰይ፣ ንዓይ ኣሹስ ከምኣ ደኣ። ንወስኻኸ፣ ኣሞይ ማዕረ ደግምኒ፣ ደግምኒ፣ ደግምኒ ኢልካ። ዋይ፣ ሽዑ ዝነባዕኩዎን ዝነፈጥኩዎን፣ ኣይቲ ከምዚ ዲኻ ትገብሮ? ርብዒት እኮ እዩ ዝገብሮ። እንታይ ድዩ ገሪምኒ? ኣብቲ ብቐዳማይ ኩላህና ምስ ሓወቦይ ኮይና ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ከነዘናግዖምን ምስኦም ክንውዕል ምሽ ኬድና ነይርና? እሂ እሞ። እቲ ርእሰ መምህር ደዊሉስ ንዑ እቲ ብሓንሳብ ዝተሰኣልናዮ ውሰድዮ ኢሉኒ። ብኸምኡ እኮ እየ ደንጉየ። እግዚኣብሔር ይመስገን። እሞ ርኢና ኣበይ ኣሎ? ረኣይዎ እሞ። Can you play football? Yes, I can play football. ኣይስከፍን ኣነ ዓይነ ስውር ብምዃነይ፣ ወረድ ኣይወድቕን ኣይሰብርን መንፈሰይ። እህ ኣይብልን ኣየጥዕታን ነብሰይ፣ እኳ ደኣ የልዕላ ብሉጽ እየ ብምባለይ። ሕጂ እውን ብሓቂ ብሉጽ እየ፣ ብሉጻት ኢና ኣሕዋተይ። ሕጂ እውን ብሓቂ ብሉጽ እየ፣ ብሉጻት ኢና ኣሕዋተይ። ሕጂ እንታይ ኢኻ ደሊኻኒ ዘለኻ? ኣነ ኣስቤዛ ክገብር ተሃዊኸ ዘለኹ። ፈሊጠ፣ ፈሊጠ። ትካልካ ብዘይ ዕረፍቲ ካብ ንግሆ ሰዓት 6 ብሰብ ምስ ኣዕለቕለቐ ሰዓት 1 ቀትሪ ትዓጹ ከም ዘለኻ እኮ ሰሚዐ። ኣብዚ ከለኻ ኣብ ትካለይ ከይመጽኻ ደኣ ከመይ ጌርካ ሰሚዕካ? እወ፣ ንሓደስቲ ደላሎ ኣብ ዘዘለዎ ቦታታት ኮይኖም መታን ክድልሉ እወ። ተባሂለን ዝተሰርሓ ብሳትላይት ዝተሰርሓ ናባይ ንመፈተኒ ኢሎም ሰዲዶምለይ ኣለዉ። ኣብ ኮሚሳርያቶ፣ ኣብ እንዳ ፒያሳ ሚካኤለ ከለኻስ፣ ኣብ ገዛይ እንታይ ይግበር ኣሎ፣ ክንደይ ሰብ ይኣቱ ኣሎ ትነግር ኢኻ ዓጢቕካ ዘለኻ። ብልክዕ። እሞ ከምቲ ጸዓዱ ዝብልዎሲ፣ ንፋቐር እሞ በቢያትና ዝበልዎ፣ ኣነን ንስኻን ከኣ ከምኣ በቢዝነስና። ሓንጣል፣ እዚ ግዝያዊ ዓወት ኣየስክርካ። ነዛ ረኺብካ ዘለኻ እንጌራ፣ ኣነ መስፍን ኣነ እንተደልየ ኣብ ሓደ ረፍዲ ነበረያ ነበረ ክገብራ ክእል እየ። ንግናይ ትግባር ዳይ በዓልቲ ደይታ እንዲኻ፣ እ? ካብዚ ደኣ መዓስ ደኣ ዓሪፍካ ትፈልጥ ኢኻ? እሞ ሕጂ እንታይ ግበር ትብለኒ ኣለኻ? ሄልካ ስምዓኒ። ነዚ ረኺብካዮ ዘለኻ እቶት ኪኖ ዕጽፊ ከርብሓካ ዝኽእል፣ እ? ነጻ ናይ ሓሳባት ህያብ እየ ክልግሰልካ መጺአ ዘለኹ ኣነ። ኣይ፣ ኣታ ናይ ልብኻ ዲኻ? ደሓር እዛ ምኽርኻ ፋልሶ ተኾይና፣ እ? ኪንዮ ምርሓቕና ኣብ ካልእ ክንባጻሕ ኢና። ዋይ፣ እሞ ገጊኻኒ ኣለኻ ማለት እዩ። መሳፍንቲ ኣመንጫዊ ሓድሽ ሓሳባት ንድኽነት ትቕይሮ ናብ ሃብቲ ዶ ትብለኒ ነበርካ? ኣታ ጠራጢርካኒ እምበር። በል ደሓን ኣብታ ናይ ቀደም ቦታና ንዓናይ እሞ 10 ደቂቕ ትኣኽለና ድያ? ካብኣ ኣነ ሓንቲ ደቂቕ ኣይውስኸካን እየ፣ ትኣኽለካ ድያ? 10 ደቂቕ? እወ። መሊኡ። ጃፓናውያን እኮ ብ10 ደቂቕ መኪና እዮም ዝሰርሑ። ናይ ጥራይ ግዜና ንጥቀመሉ። ደሓን ንኸይድ እሞ፣ እንዲ 5 ደቂቕ ኢለ 50 ሰዓታት ኮፍ ዘየበልኩኻ። ኣንታ እታ ካብ ጉርምርም ትብል። ንኸይድ እብለካ ኣለኹ እምበሪ፣ ንኸይድ። ይገርመካ ምሽ? ኣብዚ ጎደሎ ኣካላት ሰብ ይኾኑ። ኣብዚ ከምዚ ኣብዚ መጺኦም ነይሮም ዝበልኩሞም ኣብ ፈቐዶ ጽርግያ ተዘርጊሖም ዘለዉ ጥዑያት ቆልዑ ግን ባዕሎም ይስንክሉ ኣለዉ። ኣየወ፣ መዓንጣ ዘይቆጸሩ ቆልዑ ኣብ ክንዲ ዝመሃሩ ኣብ መንገዲ ኢዶም ጢል ኣቢሎም ምሕላፍ መገዲ ክኸልኡኻ ከለዉስ ከደንጉጹኻ። እቶም ኣብኡ ዝረኣናዮም ከ ርኢኹሞም ዶ? ስነ ስርዓቶም፣ ፍቕሮም፣ ተስፍኦም፣ ሞራሎም ከሐጉሱኻ። ናይ ብሓቂ ኣቲ ከነዘናግዖም ኢልና ኬድና እኮ ንሶም እዮም ኣዘናጊዖምና። ዝቐረብዎ ግጥሚ ሰሚዕኩሞ ዶ? ኩሉስ በቃ ናይ ተስፋ ብሩህ መጻኢ። ናይ ካንሸሎኦም ጽሬት፣ ኣመጋግብኦም፣ ናቶም ንጽህና ኸኣ ደስ ክብለካ ምሽ? ፈጺሞም ከም ዓይነ ስውራት ደይመስሉ። ናይ ብሓቂ ጽቡቕ ተዓዚብኩም። እዚ ግን ስቕ ኢሉ ዝመጸ ከይመስለኩም። ክንደይ ጉልበትን ሓንጎልን ገንዘብን ዝፈሰሶ እዩ። መንግስትና ኣብ ዜጋታቱ ማዕረ ክንደይ ወፍሪ ከም ዝገብር ዘሎ ዘመስክር እዩ ኸኣ። ግን ሚኩ፣ እዚ ተግባር እዚ ንኹሉ ዜጋ እምበር ንመንግስቲ ጥራይ ድዩ ዝግደፍ? كلامك صح يا ለማለም። መንግስታውያን ትካላት፣ ናይ ውልቀ ሰባት ትካላት፣ ያዕኒ ኣፍራድ፣ ሰብ ጸጋ ማለት እየ። ነቶም ኣብዚ ዝመጹ ህጻናትን ኣብ ካልእ ዘለዉ ህጻናትን እቶም ዝልምኑ ማለት እየ። ኣኪቦም ንመጻኢ ሰብ ዝኾኑሉ ሞያ ዘጥርዩሉ ከምኡ ገብሩ ነይርዎም። ሓቅኹም እዚኣ። ሓቅኹም። ብፍላይ ገለ ገለ ካብ ደገ ዝመጹ ዜጋታት ኣብ ጎደና ክልምኑ ዝረኸቦም ህጻናት መሚእቲ ገንዘብ ኣውጺኦም ክህብዎም ከለዉ፣ እቶም ህጻናት ከኣ በቲ ገንዘብ ክጻወቱ ከለዉ ብጣዕሚ እዩ ዝስምዓካ በቃ። እወ፣ ክንደይ ድዮም ንጠቕሞም ኣለና እናበሉ ዝጎድዎም ብዙሓት እኮ እዮም። ተተ፣ እቶም ኣብኡ ዝረኣኻዮም ዓይነ ስውራንሲ ኣይሐጉስኻን? ርኢ ምስ ኣበልኩም እንታይ ደለ? እቲ ብንእሽተይ ከለኹ ካብ ዓዲ ክመጽእ ከለኹ ብኻ ዓይነ ስውር ኮይነ፣ ብኻ ማለት። በስመ ኣብ። እንታይ እዩ? ኣቕኒኦምኒ። ከማታቶም ምስ ተማሃርኩሞ፣ ንፉዕ ከዓ ምኾንኩ። ካብ ኣብዚ ኣብ እንዳ ዝማም ወይተሮ ምዃን፣ ከምኣቶም ተማሂረ ኣብ ቤት ፍርዲ ምዃን። ፈራዳይ ምኾንኩ። ከመይ? ብኸመይ? ከምቲ ንሶም ዝብልዎ ነበሩ፣ ወይ ፈራዳይ፣ ወይ ጠበቓ፣ ወይ ከዓ ኣኽባሪ ሕጊ ኮይኑ ማለት። እዚ ቆልዓ ወዲ መን? ትምህርቱ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ፣ ዕጫ ወደይ እንታይ ክኸውን እዩ? ኣነ ከማኻ ቋሕማም ሰብ ርእየ ኣይፈልጥን እየ። እሂ፣ ከማኻ ሰብ ትካላት ክልተ ሽፍቲ ውሒዶም ሳልሳይ ሽፍቲ ለይታዊ ትርኢት ክሰርሑ ይሓድሩ። ዋ፣ ንስኻ ድማ ሰዓት 6 ጀሚርካ ሰዓት 1 ቀትሪ ትዓጾ። እሞ እንታይ ክገብር ነይርኒ? ባዕል ኣዴኻ ትፈልጥ። ዋ፣ ወሬ ጭን ኣዴኻ እንታይ ገበራ? ባዕልኻ ትፈልጥ። ሓቅኻ ንስኻ ትካል ረኺብካ ጸጊብካ። ካልእ ይትረፍሲ ክልተ ሽፍቲ ከማን ኣይትሰርሕን። ኣንታ ከመይ ዝኣመሰልኻ ድምሱስ ኢኻ። ድምሱስ ጥራይ፣ ሕልኩስ፣ ድኑስ፣ ልኽሱስ ከኣ ወሲኸካ። ሕጂ ናይ ዝሓለፈ ብብላሽ ዘሕለፍካዮ ግዜኻ ካልኣይ ትካል መኽፈተካ ነይሩ እንድዩ። ሕጂ እውን ክምብል በለ እምበር ኣይተኻዕወን፣ ግዜኻ ተጠቐመሉ። እሞ እንታይ ክገብር ዘለኒ? ኣክንዲ ሰዓት 1 ትዓጹ፣ ሰዓት 7 ምሸት ትዓጹ። እ? ሰዓት 5 ንግሆ ድፍን ዝበሉሲ ሰዓት 7 ምሸት ክፍደሱ? ይፍደሱ ወ። ዋ፣ ወሰኽ ደሞዝ እንዲኻ ትገብረሎም ዘለኻ ግዲ። ወይለ፣ ደሞዝ ክውሰኹ ድዮም? ናይ እንዳ መን ቋሕማም ኢኻ? ዋ፣ እቶትካ እኮ ዕጽፊ እዩ ዝኸውን ዘሎ። ናታቶም ከኣ ዳብል ዘይኮነ፣ ሓደ ርብዒ ናይ ደሞዞም ኢኻ ትኸፍሎም። ማለትሲ፣ ንኣብነት፣ 1000 ዝኽፈል እንተ ነይሩ፣ እወ። 1250 ትኸፍሎ ኣለኻ ማለት እዩ። መሊኡ። መሊኡ፣ እወ። ዋ፣ ካብ ክንደይ ኮለል ዲኻ ተድሕኖም ዘለኻ? ኣንታ ሓቅኻ እኮ ኢኻ። እወ። ካብ ኣብቲኣ ካፕችኖ፣ ኣብቲኣ ማኪያቶ ሰትኹ እንዳበሉ ገንዘቦም ዘስጥኹ ተወሳኺ ገንዘብ ይረኽቡ። ብራቮ። እወ። ሕጂ ተወሳኺ ክንደይ እዩ ዝኸውን ዘሎ? እወ። ኣብ ክንዲ ወርሒ ሙሉእ 250 ኮለል እንዳበሉ ዘጥፍኡ፣ እወ። ንዕኡ ዓቂቦም 250 ይውስኹ ኣለዉ። ስለዚ 500 ትውስኾም ከም ዘለኻ እዩ ክርድኦም ዘለዎ። እሞ እምቢ ኣይብሉን? እምቢ ኣይብሉን እዮም። እንተ ኢሎም ከዓ ባው ይብሉ። እዚ ናዳ ግደፍ። ውፅኣት ስጋዕ ዝሕዞም ከመይ ዝኣመሰሉ ሰራሕተኛታት ኣምፅኤ ብክልተ ሽፍቲ ከም ትሰርሕ ክገብረካ እየ። እዋ፣ ኣንታ ከመይ ኢሉ እዩ ተደፊኑካ ዘሎ? እዛ ኩላ እኮ ብክልተ ሽፍቲ እያ ትሰርሕ ዘላ። መሳፍንቲ ዘበነ ውበ ጸመመሲ ውበ ክብል ነበረ ኮይኑኒ። እንታን ሕጂ ግርም ጌርካ ኣትሒዝካኒ ስለ ዘለኻ፣ ሕጂ ከይደ ከተግብራ እየ እብለካ ኣለኹ። ኣነ ደኣ ከምዚ እንዳ በዓል ወዲ ኣሚር እንዳ ጃብርሲ ኣይስስዑን እዮም ንሰራሕተኛታቶም ይሓልዮም ኢለ እኮ እየ ኣብዘይ ዓቕሚ ኣትየ ዘለኹ። ኣይ ሓንጣ ርእሲ እትየን። ኣንታ ግን ኣባኻ ዘለኻ። እንቁራዕ ኣብዚኽ እንዳ ሓርማዝ ክትከውን እያ። ተፈንጂራ መተት። ኣታ ንዓይኒ ቅጭንሲ እንቁራዕ። ዋይ፣ እዚኣ ኣስመረት ኣይትስማዓያ። ወይለይ፣ ንሳስ ኣብ ትምስል ኣላ እንድያ። ንሳ፣ ኣነ እንቁራዕ በይ፣ ንሳ ከዓ ሓርማዝ ኣትዓዝ። ወይ፣ ኣታ፣ ብሓንቲ ወንጭፍስ ክልተ ረጋቢት። ናይ እንዳ መረጋቢት፣ ናብታ ዝበልካ ቀዳማይቲ ደኣ ኺድ። ናበይ ኣንታ? ናብ እንቁርዖብን ሓርማዝን? ንኽገርመኩም፣ ኣነ ተምሃሪት ከለኹን ዋላ ሕጂ እውን ምስ መሳርሕተይ ኣብ ብዙሕ ቦታታት ዑደት ገይረ እየ እሞ፣ ከምዛ ዑደት እዚኣ ገይራ ተሐጉሰንን ተዕግበንን ብፍጹም የላን። يا ميكال، مالك يا أخي؟ እዛ መደብ ባዕልኺ ስለ ዝሰራዕካያ እዩ ማራ ትኽየፍላ ኣለኺ፣ ሓቀይ? ተፈሊጥኪ፣ ተፈሊጥኪ። እ? ዓወትሲ ኩሉ ደላይኣ ክበሃል እኮ ሓቂ እዩ። እንታይ ደኣ ደሊኺ? ንዓምና እኳ ብኽንደይ ምርዳእ ሕራይ ኣቢላቶ ከላ ከምዛ ባዕሉ ዝሓሰባ። ኣጆኹም ዞም ደቀይ፣ ክንመላለሰኩም ኢና። ኣብ ጎንኹም ኣለና ክብል ውዒሉ። መበገሲት ሓሳብ ደኣ ትበል። ኖ፣ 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 ኖ። ወላ ኣነ ደኣ መንቀሊት ሓሳብ ይኹን እምበር፣ ንስኻትኩም ከኣ ብደይ ዕጥይምጥይ ብሓንቲ ድምጺ ሕራይ ተዘይትብሉ ዶ እዚ መደብ ምተዓወተ ኢልኩሞ? يا جماعة الخير፣ ኣነ ካባኹም ምትራፈይ ርኢኹም ኣለኹም። እቲ ንስኹም ተሰማዓኩም ራሓ፣ ቅሳነት፣ ባህታ፣ ወላሂ ንሱ ጎዲልኒ። መራ ዋሕድ ተሰሚዕኒ ያ ኣኺ። ዋ፣ ኣቡ ዓፋን እሞ ንባዕልኻ ተጸሊእካ እንታይ ደይገበርካ? ደሓር ከኣ ንስኻ ብሕማም ምኽንያት፣ ኣደይ ደሃብ ከኣ ብመገሻ እንዲኹም ተሪፍኩም። እንታይ እሞ ዘይገበርኩም? እወ፣ ግን ንስኹም ከኣ ግቡእኩም ስለ ዘዋጻእኩም፣ ንሕና ከኣ ብግቡእ መልእኽትኹም ስለ ዘብጻሕናልኩም፣ ወላ ሓንቲ ደሰክፍ ድበሃል የብልካን። ኣይዋ፣ ላኪን ምሽ ኣለኩም ያ ጀማዓት ልኬር። ካብቲ ዝቕበል እቲ ዝህብ፣ ካብቲ ዝብጻሕ እቲ ዝበጽሕ እዩ፣ ያዕኒ ዝባረኽ እኳ እዩ። እወ፣ ኣሳሳሕካ። ኖ፣ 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 ኣታ ዓስማንዮ፣ ዲስኣፖይንትድ እኳ ኣይትኹን። እቲ ቦታ እኮ ኩሉ ግዜ ንኹሉ ክፉት ስለ ዝኾነ ኣብ ዝጠዓመካ ግዜ ትበጽሕ። እወ፣ ክንደይ ውሩያት ስነጥበባውያን፣ ሃፍታማት፣ ሰብ ጸጋን ካልኦትን ከም ዝበጽሕዎምን ከም ዘዕለልዎምን ነጊሮምና ምሽ? እዚ ቅዱስ ተግባር እዚ እኮ ናባታቶም ጥራይ ዘይኮነ፣ ናብ ደቂ ስዉኣት፣ ናይ ምስማዕ ተኽእሎ ዘይብሎም፣ ናይ ኣእምሮ ሕሙማን፣ ዘኽታማት። እወ፣ ኣብ ሆስፒታላት፣ ኣብያተ ተሃድሶታት፣ ብሓፈሻ ካብቲ ሕብረተሰብ ግልል ንዝበሉ ክንበጽሖም፣ ኣጆኹም፣ ኣለናልኩም ክንብሎም ዜግነታውን ሕልናውን ሓላፍነት ኣለና ንሕና። ጽቡቕ ኣለኽን ያ ጀማዓት ልኬር። እዞም ሰባት እዚኦም ኣካል ናይ ሕብረተሰብ ስለ ዝኾኑ ያ ጀማዓት ልኬር፣ ኣብ ዒድ፣ ኣውደ ኣመት፣ ኣብ መንግስታዊ ይኹን ሃይማኖታዊ በዓላት፣ ያዕኒ ክንበጽሖም ኣለና። ክንርስዖም የብልናን ያ ጀማዓት ልኬር። እወ ሓቅኻ፣ ሓቅኻ ባዕላ። ንኡሳን ዞባታት በብምምሕዳሮም ሪጋት ሒዘን እንተዝበጽሕኦም ከመይ ሰናይ ተግባር ነይሩ። ንሳቶም ከኣ ኣይተረሳዕናን፣ ኣለና ምስ ህዝብና ኢሎም ተስፋን ሞራልን ምገበሩ። እዚ ሰናይን ለጋስን ህዝቢ ዘማእዝኖን ዘወሃህዶን እዩ ዝደሊ እምበር፣ ከምዛ ንሕና ዝገበርናያ እኮ እያ። ሓንቲ ግዜ ምስ ተዛረብኩኹም እኮ ዘይዳገምኩምኒ። በቃ። ኣንታ እንታይ ደኣ ተኣኪብኩም? ሕጂ ኸ ናበይ ዝብጻሕ ኣለና ድዩ? እንዳሞኻ። ዋይ፣ ኣሞይ እንታይ ኮይና? ሓሚማ ድያ ኣሞይ? ኣታ ሃሎ፣ መን ንዓኣ ክንበጽሓ ኢልካ? እሞ ናብ እንዳ ኣሞይ ደኣ ንመን ክትበጽሑ ደኣ ክትከዱ? ንዓኻ። ኣታ ግደፍ ኣታ። ሕራይ። መጺኹም ዶ? ናይ ሎማዓንቲ ኣኼባና ሓጻር እያ። ወረ ሓበሬታ እያ። ሕራይ፣ ግርም፣ ግርም። ሕራይ፣ ጽቡቕ። ሕራይ፣ ኣብ ጎደና ብዛዕባ እዛ ትካለይ እንታይ ይበሃል ኣሎ? እንታይ ሰሚዕኹም? ብዙሕ ሰሚዕና። ሕራይ፣ እንታይ ሰሚዕኻ? እንዳ ዝማም ንኹላተን ኣብ ኣስመራ ዘለዋ ትካላት፣ ዝጋምባ ጌራ፣ ቦክስ ጌራ፣ ዕስብስብስብስ ኣቢላ ኣብቲ ዝለዓለ ደረጃ በጺሓ። ሃብሮም፣ ሓየት፣ ኣንበሳ፣ ኣጣቕዑሉ፣ ኣጣቕዑሉ። እንታይ ደንዳኒ፣ ደንዳኒ፣ ደንዳኒ። ኣንታ እንታይ ደኣ ኮንካ ክንዲ ዝነኣድኩኻ? ግደፈና እስኪ በጃ። እንታይ በቶም ኣብ ዓዲ ገዲፎም ዝመፀኹ ሓየት ኣንበሳ ብኦም ተፀዊዐ ዝተናይደ ማለት እዩ ሕጂ። ክትነደኒ እንተደሊኻስ ንፉዕ ጅግና ኩርዕ ዳ እስከ ዘይትብለኒ። እወ፣ ሓቆም ንዓኻ እዚኣ። ናይ ማዕምና ኣብ ኩሉ እኮ እዮም ዝብላ ዘለዉ። ስቕ በል ሕራይ። ኣነ እየ ጌገኛ። ብቐደሙ ንስኻሲ፣ ጸርፊ እምበር ናእዳ ዘይለመድካዮ። ናብ ቁም ነገርና ኣትየ ኣለኹ። ከምቲ ተቶ ዝበሎ ክጠቅስ እየ። ትካልና ነዞም ኩለን ትካላት ሓነግነግ ጠሰቕሰቕ ኣቢላተን። ግና ብኸመይ? ብፍሕሹው ኣቀባብላናን ስሉጥነትናን፣ ምሽ? መን ኢልኪ? ፈዛው። እንታይ ደኣ? ብጽሬትናን ኣተሓሕዛናን ብርትዓዊ ዋጋናን። ሓንሳብ። ሕጂ ብዓማዊልና ዝመጸ ህጹጽ ጠለብ ኣሎ። ንሱ ድማ ትካልና ቁርሲ ጥራይ ዘይኮነ ክሳብ ድራር ክትክፈት ኣለዋ ኢሎም ጥርዓናትን ፓምፍሌታትን ስለ ዝገበሩ፣ ንሕና ኸኣ መኽሰብና ዕግበት ዓማዊልና ስለ ዝኾነ እዚኣ ክንትግብራ ኢና። ያ ዓምና፣ እቲ ፓምፍሌት ኣበይ እዩ ተዘርጊሑ? እንታይ ማለትካ? ጠብዓን፣ ኣነ ካብ ገዛ ክመጽእ ከለኹ ያ ዓምና ዝደወለለይ ሰብ የለው፣ መንገዲ ዝረኣኹ ወላ ሓንቲ የለን። መምክን እቲ ፓምፍሌት ብለካ ኣለኹ ዓምና፣ ኣብ ፒያሳ ሚካኤል መምክን ተዘርጊሑ ይኸውን እያ። ደሓን፣ ተረዲኤኩም ኣለኹ። ኣብ ፒያሳ ሚካኤል ይዝርጋሕ፣ ኣብ ኮሚሳርያቶ ይበተን። ኣነ እዛ ዝብለኩም ሕጂ ክንትግብራ ኢና። ካብ ሰዓት 5 ወጋሕታ ክሳብ ሰዓት 7 ዕርበታ እዛ ትካል ክንከፍታ ኢና። ቱታ፣ ቱታ፣ ቱታ! ዋ፣ ኣና ንዓይ ፈጺሙ እዩ ዘይጥዕመኒ። ጓል 2 ዓመት ህጻን ስለ ዘላትኒ፣ ሰዓት 1 ተፈዲሰ ካብ ጎረቤት እየ ዝጸበላ። ስለዚ ኣነ ክልተ ሽፍት ክሰርሕ ኣይክእልን እየ። ኣይትኽኣሊ። እንድሕር ዘይጥዕመኪ ተኾይኑ እቲ ውሳነ ንዓይ ሓንቲ እዩ ናተይ። በዚኣ ጌርኪ ስራሕ ኢልኪ ትወፂ። የዋፅኣኒ። ትውፂ ኪዲ። ልዕሊ ጓለይ እኮ ስራሕ ኣይቀርበኒ። ውፂ ብለኪ ኣለኹ ተስኢ። ንዓኽን ወዲ ከማኽን ፊያካታት ክረክብ ኢለ ከኣ እዛ ሓሳብ እዚኣ ኣምፂኤያ ዘለኹ። ልዕሊ ጓለይ ኣይርእዮን እየ። ኣነ ኸ ልዕሊ ነብሰይ ይርእየኪ። ሕራይ ዓምና። ስራሕሲ ኣይፅላእን እዩ ስራሕ። ብዛዕባ ጉዳይ ደሞዝ ከ? ስራሕ ወሰኽ እንተሎ ኣታዊታት እዩ ክውስኽ እዩ። ኣታዊታት ተወሲኹ ኸዓ ደሞዝ ግድን እዩ ክውስኽ። ኩሉ ክውስኽ እዩ፣ ዋላ ተተ። ኣነ ሓንጣል፣ ኣነ ኸዓ፣ ብዕራይ ክኸይድ ከለኹ ኣፉ ኣይኣስሮን እየ። ኣንታ ስቕ በል። እዚ ኣነ መዓስ ኢለዮ? ቅዱስ ቃል እኮ እዩ። ቅዱስ ቃል እኮ እዩ ዝብለካ ዘሎ። ሄለን፣ ናይ እስኪ ሓሳብ። ዓምና፣ ብዛዕባ እቲ ወሰኽ ደሞዝ ዝበሃል ዘሎ ከይንገረና እንድዩ ንዓና። ኣቲ ቆልዓ ሰንሰለት ኣምፅኤ ኣነ ክሓማምለኪ እየ ብለኩ ኣለኹ። ብሰንሰለት ተዛረብ። ኣነ ብዓብይን ብኽብረይን ክነግረኪ ደሊኺ ብመገዲ ሚካኤል ክመፀኪ ስነ ስርዓት ግበር ብለኩ ኣለኹ። ወይ፣ ተሰማሚዕና ዶ? ሕጂ ኣነ ስራሕ ስለ ዘለኒ ክኸይድ እየ ናብ ደገ። ተሱ ንስኻትኩም ስራሕ፣ ተሱ። ናበይ ደኣ ትኸዲ ኣለኺ? ምስ ቆልዓ ክልተ ሽፍቲ ክሰርሕ ስለ ዘይክእል ዓምና ሰጒግኒ። ደሓን፣ ደሓን፣ እዛ ጓለይ ደሓን ኣይትብከይ፣ ኣይትንብዒ እሞ ደሓን ጽንሒ፣ ደሓን፣ ጽንሒ፣ ደሓን፣ ጽንሒ፣ እንታይ መስለኪ? ስምዒ፣ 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 ነዛ ፈዛው ወደል ናይዛ ብቅድሚ ሰራሕተኛታተይ ዝደፈረትኒ ቆሪጽኪ ናይ ዝሰራሓቶ መዓልታት ሃብያ ኢኺ ደሞዛ፣ ሕራይ ዶ? ኣነ ኸኣ መተካእታ ሎሚ ከምጽእ እየ። ወረ እንታይ ሎሚ ሕጂ የምጽእ። ብዛዕባ እቲ ሕሳባት ዝበልካኒ ፍሉጥ ክህባ እንዴ፣ እንተ እቲ ደሞዝ ኣቑረጸላ ገለ ዝበልካዮ ግን ኣብ ናይ ሰራሕተኛታት ሕጊ ስለ ዘየለ ብፍጹም ኣይገብሮን እየ። እንታይ ኢልኪ ናይ እንዳ ዝማም ዊኒ ማንዴላ? ግርም ጠበቓ ተባሃልክዮ ግበሪ። ዋእ! ሃ፣ መጺኻ ደሓን ጣል። እንታይ ደኣ ራጢጥ ኮፍ ኢልኪ? ኪዲ እባ ጓልኪ ጥብዊ። ደሓን፣ ደሓን፣ ንዓሞ ቅድም ከፈል ንስኻ፣ ንስኻ ከፈል ንዓ በጃኻ እስኪ። እዋ። ተኾንካ ኢኻ ጸርጸር ትብል ኣንታ ሓንጣል። ዋ። ይገርመካ እኮ እዩ ናይዚኤን። ስራሕ ቁጸራ ከለዋ ረጋቢት መስላ፣ መኾርመይ ምስ ረኸባ ኸዓ ናብ ሓራግጽ ይቕየራ። እወ፣ ክረዳድኣ እንድየ ጸኒሐ። እዚ ንብዓታ ብኹሉ ሸነኻት ክዛሪ ምስ ረኣኽዎሲ፣ እዚ ከብደይሲ ሓቦጭቦጭቦጭቦጭ እንካ በለኒ እንታ። ሓቦጭቦጭ ኢልካ? ንዓኻ ሓቦጭቦጭ ዝበለካ ደኣ እቲ ንብዓት ኣይሂ ይኸውን ኣለዎ እምበር። ስጋኻ፣ ስጋኻ እብለካ ኣለኹ። ክሓታ እንድየ ጸኒሐሲ፣ እቲ ሰብኣያስ ሓደ ኮንቱ እዩ። ብጀካ እንዳ መስተ፣ እንዳ ቁማር፣ ሃቢ፣ ሃቢ፣ ሃቢ እንተዘይኮይኑ ዋላ ሓንቲ ቁም ነገር ዘይብሉ። እንታይ ክትገብር ኢልካ ኢኻ? ደሓር ከኣሲ መስጣ ጓል ኣንስተይቲ ስድሪ ስለ ዘይሰድድ፣ ኣነ ኸኣ እታ ምኽሪ ስለ ዘምጸኽዋ፣ እንድዒ ፈሪሀ በጃኻ ኢለካ ፈሪሀ። እሞ እንታይ፣ ፍርቂ መዓልቲ ስራሕ ምለሳ ከይትብለኒ። ኖ፣ ኖ፣ ከም ሰባ እምበር ክልተ ሽፍቲ ስራሕ። እቲ ቆልዓኸ መን ክሕዘላ ንስኻ? ደሓን ሓንቲ ክሳብ ፍርቂ መዓልቲ ስራሕ ድለየለይ እንዳበለት ጠቕ ዘበለትኒ ኣላ፣ ንሳ ክሳብ ሰዓት 7 ክትሕዘላ እያ። ንባዕላ ሰራሕተኛ እሞ ካበይ ኣምጺኣ ክትከፍላ እያ? እንታይ እሞ ክትገብር፣ ኣነ ከዋላ ክኸፍለላ እምበር። እዋይ፣ እዋይ ኣኽር ዘመን ይብል ዑስማን፣ እዋይ ናይ መጨረሻ ግዜ፣ እዋይ ስምንተኛ ሸይ። እንታይ እሞ ክገብር ኢልካኒ ኢኻ? ኣነ ከምዚታት ከኣ ኣይኽእለንን እኮ እዩ፣ ታሕታ። ሓቅኻ እምበርከ፣ እዚ ኩሉ ሓጢኣትካ እባ ከኣ ክድምሰሰልካ? እታ ሓንጣልቲ ጨርቃ ጭርቃ ንዋዛ ንጽናሓልካ። ሕጂሲ ካብተን ካልኦት ኣቐድም ኣቢልካ ፈድሳ። ሰዓት 7ሲ ኣብ ቆልዓኣ ክትበጽሕ ከም ዘለዋ ግበር። እዋይ፣ ንስኻ እኳ ጽቡቕ ዝሓሰብካ ደኣ እሞ ንዓይ እቲ ጽቡቕ ክጠፍኣኒ። ኪድ በል ደሓን፣ ኪድ እሞ ሕራይ ድብዛ ክቕይር። ኪድ ደሓን፣ ኪድ። ፈዛው፣ ፈዛው ኣይኮነን። ኣንታ ሓንጣል እዚኣ ዘይኮነት ስጎግ፣ እዚኣ ደኣ ሓዳስ እንድያ ዘላ፣ ገና ዘይገበለት ዘላ። እታ ቀያሕ ጠበቕ ነይራ፣ ሕጂ ሓርገጽ ተቐይራ ዘላ ኣዛሚት እያ ክትስጎግ ነይርዋ። ኣታ እሳ ደኣ ጎራሕ እንድያ። እንታይ ጎራሕ ደኣ፣ እሳ ደኣ ኣንጭዋ ዒመር። ኣታ ስቕ እስከ በል፣ እንታይ ኣንጭዋ ዒመር? ኣንጭዋ ሓንጣል፣ ኣንጭዋ እንዳ ዝማም። ንሳ ደኣ ጎራሕ እንድያ። እምበር ንዓ ደልየ ነይረ፣ ንዓ። ግና ኣጽቂጣ፣ ደሓር ከኣ ብኽልተ ክትከፈል ተሰሚዓ ደኣ ተጸቅጥወ። ኣንታ ከመይ ተመን ድያ? ተመሊሳ። ተመሊሳ። ሄሉ፣ ተመሊስኪ? ሳላ መስፍን እዩ። እንታይ? ብሰንኪ ሰብ ይስጎግ እምበር ብሳልኡ ሰብ ይምለስ ዶ? ንዓይ ዋላ ማራ እዩ ገሪምኒ። ኣቲ ክበኪ ምስ ረኣየኒ ከመይ ድዩ በቕቢቕለይ? ንዓምና ጸዊዑ፣ ቆልዓ ትሕዝ ሰራሕተኛ ባዕለይ ከምጽኣላ እየ ናብ ስራሓ ምለሳ ኢልዎ። እዎ፣ መስፍን ዝድንግጸሉ ግዜ ተኣኺሉ እሞ፣ ኣብ ግዜ ሓጋይ ዝናብ ክሃርመና እዩ። የጋጥም እዩ እኮ። ኣብ ሓንቲ ሙቪ ዝረኣኽዋ፣ ሓደ ኣዝዩ ጨካን ሰራቒ መንእሰይ እዩ። ኣብታ ዝሰረቓ ናይ ሃብታማት መኪና ሓደ ህጻን ብድሕሪት ክበኪ ይሰምዖ። ሽዑ ዘርኣዮ ድንጋጸ ክሳብ ሕጂ ድረኣየኒ። እንታይ ትብሊ ጓለይ? ብሓቂ? يا جماعة الخير، ማላኪን እኮ እዚ ዳርጋ መብዝሑ ሰብ ክገብሮ ዝኽእል እዩ። ማላኪን ካብ መስፍን ከምዚ ክትርኢ፣ መስፍን ከምዚ ክሰርሕ ምስሕል እኮ እዩ። ምሻለኩም ከምዚ ጸሓይሲ ብምዕራብ ትበርቕ ኣላ ማለት እዩ። ሓቂ። በሊ ደሓን ጓለይ፣ እቲ ናይ ምድንጋርን ምትላልን ተግባሩ ከኣ በሊሉ ይኸውን። እወ፣ ሎምስ ክበልየኒ ይደሊ ይመስለኒ። ኣታ ኣነ ሕንቕንቕ ክብል ከለኹ እኮ ማዕረይ ክበክስ ቁሩብ ቁሩብ እዩ ተሪፉ። ሕምም እኮ ኢሉለይ፣ ሕምም። ግን እኮ ገለ ገለ ሰባት ኣለዉ፣ ዘጨክን ነገር ክርእዩ ከለዉ ዝጭክኑ፣ ከምዚ ዘቦቕቦቕ ክርእዩ ከለዉ ከኣ ከብዶም ዘይክእለሎም ኣለዉ። መስፍን ሓደ ካብኦም ክኸውን ይኽእል እዩ። በሉ፣ ኣነ ንመስፍን ናይዚ ኩሉ ኣብ ልዕሌና ዝፈጸሞ በደላት በዛ ሎማዓንቲ ዝገበራ ፍጻመ ይቕረ ኢለሉ ኣለኹ። ንስኻትኩም ከ? እዋ፣ ኣቕርኹና። ሽምኪ ሓፍተይ፣ እዛ ቆልዓ ጠምያትኒ ብዓቕምኺ ሓግዝኒ። እንታይ ከ እዛ ቆልዓ? እዛ ቆልዓ ደኣ ሓፍቲ እያ። ስድራኺ ደኣ እሞ የለውን ድዮም? ኦይ፣ ስድራና ደኣ የለውን። በቃ ኣቦይ ኣነ ይፈልጦን እየ። ማማ ኸኣ ነዛ ቆልዓ ትሓርስ እያ ሜታ። ብምንታይ ደኣ እሞ ትናበራ? ብምንታይ ክናበር ደኣ? በቃ ከምዚ ከማኽን ወዲ ከማኽን ክጸድቁ ኢሎም ዝተኸፍሉና ብእልና ንካየድ። መን እዩ ሽማ እዛ ቆልዓ? እንታይ ኢልክኒ? መን እዩ ስማ? እዛ ቆልዓ? እዋ። እዛ ቆልዓ ደኣ ዮሳን ሽማ። ዮሳን መን? እንድዒ፣ ዮሳን መን እንዳይፈልጥኒ። ናተይ ከማን ኣቦይ ኣይፈለጥኩን ዘለኹ። ዋ። ሓፍትኺ ዶ ኣይኮነትን? ሽማ ኣቦይ ትፈልጥዮ? በዲ ሓፍተይ እምበር ቦቦ ሓፍተይ ኣይኮነትን። ድሓር ከኣ ናተይ ከማን ኣቦይ ኣይፈለጥኩን ዘለኹ። ክትፈልጢ በለ እስኺ ኣብዚ ጎደና 3 ዓመት ሙሉእ ቆልዑ እንዳቀያየርኪ ክትልምኒ ርእየኪ። ኣታይ ክትኾን ደለኺ እስኺ ዋ። 3 ዓመት ገዲፈ 10 ዓመት ዘይልምን። ኢሂ፣ ጉዳይ ምትኳት ጌርኪ ዘይትኸዲ። በጃኻ እስኪ ብስራሕና ነጺሕ ትቃጽና ከይትኣልይልና ከማን። ኣንቲ ግደፊ ሓቂ ተዛረቢ። ናብ ፖሊስ ከይደ ክመርምረኪ እየ። ዋ፣ እንዴ ኣይትሰምዕን ዲኻ? ሓፍተይ እብለኪ ኣለኹ። ኺዲ በጃኺ ግደፍኒ። ዋ፣ ደሓን ድያ? በሊ ክትፈልጢ እዛ ቆልዓ ፈልጣ እየ ኣነ። ጓል ሄለን መሳርሕተይ እያ። ነዛ ቆልዓ ትፈልጥያ? እወ፣ ነዛ ቆልዓ። ኣበይ ድኣ ትፈልጥያ? ጓል ሄለን መሳርሕተይ እያ እብለኪ ኣለኹ። ሕጂ ወይ ሓቂ ተዛረቢ ወይ ከኣ ናብ ፖሊስ ክንከይድ ኢና። ኣቲ ሓፍተይ ደሓን ንረዳዳእ እሞ ወላ ክልተ ሓቂ ክነግረኪ እየ በጃኺ። በጃኺ ስምዕኒ። በጃኺ ናብ ፖሊስ ኣይትውሰድኒ። ሕራይ። ኣየ መስፍን፣ ሰል ተሰሚዕካ መቸም ነፊርካ ኢኻ ትመጽእ። ተዓዊትኪ ዶ? ደሓን ኢና፣ ዓቕምና ረኺብና ኣለና። እዚኤን ረኺበየን ኣለኹ። ተፍርቀን። እንታይ እየን እዚኤን? እዚኤን ጥራይ ለሚንኪ? እዚኤን ጥራይ እወ ለሚነ። ልዕሊ እዚ እንታይ ደሊኻ? በየን ዲኺ ውዒልኪ? በዚ ናይ ካቴድራል ገጽ ውዒለ። መን እሞ ኣዕሊልኪ? ምሽ ኢሚግሬሽን ኢለኪ? እዚ ደኣ ንሰባ እንዲ ተመዲቡ። ኣታ መሳፍንቲ፣ ብኡ ዘለና ለማኒ ርኢኻና ዲኻ? ክንበዝሕ መዓት ተር ኢልና ደለና። ንመን እዩ መን ጎድፉ? ኣነ ኸኣ በቃ ናብ ካቴድራል መጽየ፣ ናይ ኣጋጣሚ ኸኣ ሰብ ኣይጸንሐትንን። ቤለ ከሻቕል ገለ ኢለ ኸኣ ሰብ ብዙሕ ኣይጸንሐንን፣ እዚኤን ጥራይ ሰሪሐ። በሊ ሕጂ ናብታ ዝበልኩኺ ጥራይ ኪዲ፣ ናብታ ኢሚግሬሽን ኪዲ። ኣብኡ መዓት ናይ ደገ እዮም ዘለዉ፣ ኣብኣ ጥራይ ኪዲ። ንሳ ናብ ኢሚግሬሽን ኣይትኸይድ፣ ንስኻ ኣብዚ ደው ኣይትበል። ያላ መደበር ፖሊስ ሕለፍ። በስመ ኣብ ወወልድ ወመንፈስ ቅዱስ። ዋ፣ መስፍን፣ ካብ መዓስ ዳይ ሰይጣን በስመ ኣብ ኩል ጀሚሩ? ሰይጣን ከምስል ካብ መጽሓፍ ቅዱስ ይጠቅስ እኳ ዝበሃል። እወይ ውርደት። ናይ ቀደምካ ውርደተኛ። ንስኻ ዘይኮንካ ንሕና ንዓኻ ምእማንና እዩ እቲ ዝዓበየ ጌጋና። ኣታ ንስኻስ እንታይ ዓይነት ምሽሙሽ ፍጥረት ኢኻ? ተማዒድካ ኣይትሰምዕ፣ ተቐጺዕካ ኣይትሰምዕ። ያላ ሕለፉ ጥራይ ሕጂ። ብዙሕ ሕማቕ መዓልቲ ውዒለ በጃኻ። ሕለፉ ጥራይ ሕለፉ። ኣነ ዋላ ደይ ምስኡ ክኸይድ ምሽ እንዳ ተሓባቢረኩም። እስኽስ ሙሉእ ኣካል ከለኪ ዶ ኣይኮንክን ኣብ ምልማን ተዋፊርኪ ዘለኺ? ሰሪሕኪ ዘይትበልዒ። ሕለፉ ጥራይ ሕጂ። ሕለፉ፣ ሕለፉ፣ ሕለፉ እንዲያውም።